مستيات بيتنا سلام كمي ጸኒሕኩም كبرات تخاتلتنا تمال مشات أبي أحمد مس منقستاويت مدبر تلفزيون هاجرو سفيح قال محتت أكايدو نيرو بزعباتي نعنا ملكيتو استزاربو ناب تقرنيا ترجمنا لنا سناي مكتتال يبهر بر البانت جمنا البانت سأنت أفتق بحري مستير كم زي هلوكا زقبري ناي ديجيتالين داتان قداياتنا مستير يبلمن مالتيو نقرات كاب دقة نبانا مسأتو ناي سالاسا مئتاوي توسخ واقا يهلوام ناي هاجرنا ناي بلتسقنا قعزو زحانقة إيتوبيا نزيقاتاتا مقيبا رئيسا خيلا مس عالم تواداديرا عباي هاجر نخيت خون كابزا عنكفوك اند قدايات ازناي بحري البونتيو أفتق بحري كساب كندي ترجمن تزعنون كم زلوه كاب تقدم حجن الزاربلو زنبرنا بزعززة لومي قلوز كوين زلو يمسلني إيتوبيا تأكل هاجر كاب بحر رحيقاق تنبر نايهلونا قدايو استبهللو مخنيات حجي بقهدو نريق لنا سأنت أفتق بحري قد كان خيت الشفن زقبري نحنا بهل لنا أب بهلنا نتمع أب حزم كونه أب حقوس قدنا نشفن اللوم مقدتات اللونا سأنت أفتق بحرقن قد كايزك قلع نابنت ديجيتال كساب كنديا قداس مخانو أقدمنا بسفيحو عليلنا نيرنا ناي ديجيتال قمدات بتحت بحريهم زحلفو كلهم ناي ديجيتال قمدات أعنودن ساتلايتاتن بخالوت هاجرات بيلهم زحلفون تخوينهم ديجيتالن داتان إيتوبيا مستيرات يبلو من مالتيو مستيرات دحر من واحد جزي مستيراونتهم كبكع يخيليو نحتصير جزي بمستير كتحازو زلوهم هاجراويان قدايات جن ألو بزخاء قدنا خنشفن عين خيلن كاب دقة نمتصوم أقحوت انتاي كم زخونو بمستير كنحزوم يتسقمنا لكع كمتي عاب بيتكا انتاي كم زقزاقها قربا بتخفلطو أقداسو زيكونه مالتيو نسدد نلقكم نقراتون قلعات يوم زخونو نشاطهم نقرات نابي كم زشياتو معاس كم زشياتون انتاي كم زخونون كفلتو قبا ايكونن مخنياتو ناي جيوبوليتيكا وددر سلازلو نتكايدو قعزو عنقفات كفتر يخيل እዩ ካብዚ ብተወሳኺ ሎጂስቲክስ ኣገዳሲ ከም ዝኾነ ርኢና ኣለና ወፃኢታቱ ከዓ ኣዝዩ ልዑል እዩ ዋጋ ሎጂስቲክስ ምስተን ኣፍ ደገ ባሕሪ ዘለወን ሃገራት ከነወዳድሮም ከለና እዚ ናትና ብልዕሊ 50 ሚእታዊት ይኸብር ሓደ ንብረት ካብ ቻይና ተዓዲጉ ኣብ ኬንያ ዝሽየጠሉ ዋጋን ናባና ኣትዩ ዝሽየጠሉ ዋጋን እንተወሓደ ናይ 30 ሚእታዊት ናይ ዋጋ ፍልልይ ኣለዎ ክትገዝኦምን ከተንቀሳቐሶምን እንከለኻ توصኦም ወፃኢታት ርኢኻ ኢኻ ንንብረታት ዋጋ ትስልዓሎም ስለዚ ኣብ መንጎናን ኣብ መንጎ ኬንያን ዘሎ ናይ ዋጋ ፍልልይ ብሰንኪ ስእነት ኣፍ ደገ ባሕሪ ዝተፈጥረ እዩ ካልእ ሓደ ንብረት ኣብ ሓፂር እዋን ናብ ዝግብኦ ቦታ ንምብፃሕ ምድን ጓያት እንተርኢኻ ውዕል ክስረዘካ ይኽእል እዩ ውዕል ዝስረዘካ ብናትካ ምኽንያት ዘይኮነ ብናይ ሎጂስቲክስ ምኽንያት እዩ ንብረት ምስ ግዜ ምድንጓይ ክበላሾ ይኽእል እዩ ኩሉ እኳ እንተዘይበልና ከም መግቢ ዝኣመሰሉ ቀረባት ግን ኣብ ጉዕዞ ካብ ጥቕሚ ወፃኢ ክኾኑ ይኽእሉ ስለዚ ኣብ ሓፂርን ነዊሕን ናይ ግዜ ቀመር ተጊህና እንተዘይሰሪሕና ስእነት ኣፍ ደገ ባሕሪ ወደብ ኣልቦነትን ናይ ሎጂስቲክስ ሕፅረትን ንናይ ኢትዮጵያ ብልፅግና ዝለዓለ መሓንቆ ኮይኑ ክቕፅል እዩ እዚ ፀገም እዚ ኣብ ዘመናን ብድሕሪናን ንዝመፁ ወለዶታትን በዳሂ ክኸውን እዩ ኣብዚ ዛዕባ እዚ የማን ፀጋም ዝብሉ ኢትዮጵያውያን ክርኢ እንከለኹ ይገርመኒ እዩ ጉዳይ ኣፍ ደገ ባሕሪ ብሓፈሻ ንሃገር ወይ ንመንግስቲ ጥራሕ ዝጸሉ ይኮነን ንዓይ ንዓኻን ንነፍሲ ወከፍ ዜጋን ኣብ መዓልታዊ ህይወትና ዝትንክፍ ጉዳይ እዩ እዚ ልብሲ እዚ ኣብ ሓደ ሃገር ተሰሪሑ ብዝቐለለ መንገዲ ንሰደድ ተላኢኹ ብ50 ብር ዝሽየጥ እንተኾይኑ ኣባና ብሰንኪ ባሕሪ ኣልቦነት ብ70 ብር እዩ ዝሽየጥ ነዚ ፀገም እዚ ኣብ ልስሉስ መስተ ኣብ መድሃኒትን ኣብ ኩሉ ዓይነት ንብረትን ክንሪኦ ንኽእል ንነፍሲ ወከፍ ዜጋ እዩ ዝትንክፍ ኢትዮጵያ ተኣክል ኣብ ዓለም ብቁፅሪ ህዝቢ ኣብ 10 ደረጃ ትስራዕ ንዘመናት ናይ ወደብ ፀገም ዘይነበረ ሃገር ብዝቐለለ ብናይ ንግዲ ሕጊ ብዝርርብ ብሂብካ ምቕባል ኣካይዳ ክትረክብ እናኽኣለት ካብ ጫፍ ምፅዋዕ ክሳብ ጫፍ መቓዲሾ 5000 ኪሎ ሜትር ኣዝዩ ዓቢ ፀጋታት ኣብ ዘለዎ ቦታ ተደኪና ክነሳእ ብሰንኪ ክፍኣት ንሂብካ ናይ ምቕባል ኣካይዳ ብዘይምቕባል ብዘይምዝርራብን ሓቢርካ ደው ንኽትብል ቁርብነት ብዘይምህላውን ማለት ናይቲ ሓደ ህላወ ናይቲ ካልእ ሓደጋ ጌርካ ብምውሳድ ኢትዮጵያ ባሕሪ ኣልቦ ኮይና ንኽትቅፅል ምፍራድ ኣብ ዝኾነ ዘመን ተቐባልነት የብሉን ንዓና ጥራሕ ኣይኮነን
ንጎረባብትናውን ዘዋፃ ኣይኮነን ተዘራሪብካ ተማኺርካ ኩሉ ተዓዋቲ ዝኾነሉ መገዲ ምምፃእ እንተዘይተኻኢሉን በዛ ኣካይዳ እንተተቐፂሉን ልክዕ ከምዚ ሎም ንሪኦ ዘለና ዓለማዊ ፀገም እዩ ዝፍጠር ብምንታይ ምኽንያት እዩ ምኽፋትን ምዕፃውን ናይ ሕርሙዝ መስመር ንዓለም ሙሉእ ኣገዲስዋ ዘሎ መስመር ቀይሕ ባሕሪ እንተተዓፅዩ ክኽፈት ኣለዎ ምባልከ ካባና ንላዕሊ ናይ መን ኣጀንዳ ክኸውን ይኽእል ኣብዚ ሕጂ እዋን ንዓለም ተጠሚትካያ ከም ምብራቕ ኣፍሪቃ ንላዕሊ ዝተሃስየ የለን ኣብ ሰሜናዊ ክፋል ኣፍሪቃ ዝርከባ ሃገራት ኩለን ኣፍ ደገ ባሕሪ ስለ ዘለወን ባሕረን ከዓ ማእከላይ ባሕሪ ስለ ዝኾነን ካብ ኣውሮጳ እውን ቀረባ ብምዃኑ ልክዕ ከምዝናትና ፀገም የብለንን ንምዕራብ ኣፍሪቃ እንተወሲድና በዓል ናይጀርያ ከማና ፀገም የብሎምን ኣብ ደቡባዊ ክፋል ኣፍሪቃ እውን ተመሳሳሊ እዩ ዘለዎም ውቅያኖስ ምስ ናይ ቀይሕ ባሕሪ ሓደ ይኮነን ንሕና ግን ንመስመር ቀይሕ ባሕርን ወሽመጥ ዓደንን እንተርኢናዮም ብቐጥታ መጥቃዕቲ ክወርደና ዓብ ተኽእሎ ኣሎ እዚ ከዓ ካብ ርሑቕ ዝፍጠር ዘይኮነ ናይ ቀረባ ሓደጋ እዩ ነዚ እናረኣና ንምክልኻሉን ረብሓና ንምሕላውን ክንብል እኳ ክንሰማማዕ ዘይንኽእል ኮይና ኣለና ስለዚ እዚ ጉዳይ እዚ ተኣፋፊኡ ጎረባብትና ክሓስብሉ ኣለዎም ዓለም ክትግደሰሉ ኣለዋ ንሕና እንታይ ኢና ንገብር ዘለና ኣብ ጅቡትን ኣብ ሞጆ ኢትዮጵያን ኣበርቲዕና ንሰርሕ ኣለና ናይ ደረቕ ወደብ ሃኒፅና ኣለና እዚ ኣብ ድሬዳዋን ኣብ ሞጆን ክንሪኦ ንኽእል ኢና መስመር ባቡር ቁልጡፍ ናይ መኪና ቀጥራን ወይ ሃይወይ ከምኡውን ደረቕ ወደብ ኣለና እዚ ንሓፂር እዋን ወላ ይኹን ካብ ደገ ንሽምቶም ነገራት ዋጋ ንኸይውስኹ ይከላኸለልና ኣሎ ነፍሲ ወከፍ ኮንቴነር ናብ ባቡርን ካልእን ኣትዩ ክወፅእ ኣብ ዘሎ መስርሕ ዋጋታት ንኽውስኽ ዝገብር እዩ ኣብ ዝተናውሐ እውን ኢትዮጵያ ኣፍ ደገ ባሕሪ እንተዘይረኺባ ኣይክትዓብን እያ ጥራሕ ዘይኮነ እዚ ከባቢ ኣይክልወጥን እዩ ሰላም ኣይክረክብን እዩ ናይ ዓለም ንግዲ ከዓ ዕንቅፋት ክህልዎ እዩ ናይ ዓለም ንግዲ ካብ ከም ኢትዮጵያ ዝኣመሰላ መልሕቕ ክኾና ካብ ዝኽእላን ገዚፍ ዓቕሚ ካብ ዘለዎን ሃገራትን እንተርሒቑ በተን ንኣሽቱ ዓቕሚ ዘይብለን እቲ መስመር ክሕሎ ስለ ዘይክእል ፀገማት ክፍጠር እዩ ስለዚ ናይ ኢትዮጵያ ናይ ባሕሪ ጉዳይ ክተርፍ ዘይብሉ ብዙሕ ከጨቃጨቕ ዘይግባእ ብዝርርብ ክፍታሕ ዘለዎ ግን ከዓ ግድን ክኸውን ዘለዎ ነገር እዩ ኢትዮጵያ ካብ ኣፍ ደገ ባሕሪ ተነፂላ ንዘለኣለም ክትነብር እያ ኢሉ ዝሓስብ ናይ ቀረባን ናይ ርሑቕን ሰብ እንተሎ ንሱ የዋህ እዩ ነዚ ኣዋግ ዓዳጋ ኣእቲኻ ብዛዕባ ብልፅግና ምሕሳብ ኣይከኣልን መዓስ ንዝብል ሕቶ ምሕሳብ ምምኻርን ምስልሳልን ብዙሕ ምርኣይን ምፍታንን የድሊ ይኸውን ኣብ ሓፂርን ኣብ ዝተናውሕን ተኸፊሉ ከዓ ክስራሓሉ ይግባእ እዚ እንተዘይኮይኑ ኢንዱስትሪና ትርጉም የብሉን ምክንያቱ ሓደ ዝፈረየ ንብረት ኣነ ብ10 ንስኻ ብ10 ትሸጦ እንተለኻ ንዓይ ዝኾነ ሰብ ክገዝኣለይ ኣይክእልን ኣብ ኩሉ ፍርያትና ማለት ኣብ ግብርና ይኹን ኣብ ኢንዱስትሪ ኣብ ናይ ዓለም ዕዳጋ ንኸይንወዳደር ዝገብረና ሓደ ፀገም ናይ ንብረት ፅባቐ ወይ ኳሊቲ እዩ ነዚ እንተመሓይሽናዮ ኣብ ግዜኻ ምብፃሕ ወይ ናይ ግዜ ጉዳይ ክህሉ እዩ ከም ሳልሳይ ብሰንኪ ሎጂስቲክስ ዝፍጠር ክብሪ ዋጋ እዩ ስለዚ ነዞም ጉዳያት እናዓረናዮም እንተዘይከድና ተወዳደርቲ ኮይና ክንዓቢ ኣይንኽእልን ኢና ስለዚ ናይ ባሕሪ ጉዳይ እዋናውን ኣዝዩ ኣገዳስን ዛዕባ ከም ዝኾነ ከስምረሉ ይደሊ ክቡራት ተኸታተልትና ከምቲ ኣብ ምእታዊ ዝሓበርናኩም እዚ ክትከታተልዎ ፀናሕኩም ኣብይ ኣሕመድ ትማሊ ምስ መደበር ቴሌቪዥን ሃገሩ ኣብ ዘካየዶ ቃለ መሕትት ካብ ዝተዛረቦ ናብ ትግርኛ ዝተተርጎመ እዩ ነይሩ ንሎሚ 16 ሚያዝያ 2026 ዘዳለናዮ ትሕዝቶ መስትያት ቤትና ኣብዚ ክንዛዘም ኢና ፅባሕ ብኻልእ ኣርእስቲ ክሳብ ንራኸብ ድሓን ፅንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ጽሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي كطاوخ قنا مسلي فتحي